ትቕበሉ ኣብ ርሑቕን ቀረባን ኣብ ውሽጥን ወጻእን ብምዃን ንሃርሞኒ ቲቪ ትከታተሉ ዘለኹም ዝኸበርኩም ተዓዘብቲ፣ እዚ ወርሓት እዚ ብሓፈሻ ኣዝዩ ቆራሪ እዩ። ከምዚ ትርእይዎ ዘለኹም ግን ህዝቢ ብምኽንያት ቅንያት ሓድሽ ዓመትን በዓል ልደትን ነዚ ውዕዉዕ ሃዋህው ንኸስተማቕር ካብ ናብ እዩ ዝንቀሳቐስ ዘሎ። መደብና ጀሚሩ ክሳብ ዝዛዝም ድማ ክትከታተሉና ብኽብሪ ንዕድም። ሰናይ ምክትታል። ሰላምታና ተቐበሉ። ኣብ ርሑቕን ቀረባን ኣብ ውሽጥን ወጻእን ብምዃን ንሃርሞኒ ቲቪ ትከታተሉ ዘለኹም ዝኸበርኩም ተዓዘብቲ፣ እዚ ወርሓት እዚ ብሓፈሻ ኣዝዩ ቆራሪ እዩ። ከምዚ ትርእይዎ ዘለኹም ግን ህዝቢ ብምኽንያት ቅንያት ሓድሽ ዓመትን በዓል ልደትን ነዚ ውዕዉዕ ሃዋህው ንኸስተማቕር ካብ ናብ እዩ ዝንቀሳቐስ ዘሎ። መደብና ጀሚሩ ክሳብ ዝዛዝም ድማ ክትከታተሉና ብኽብሪ ንዕድም። ሰናይ ምክትታል። ከምዚ ክትሪእዎ ዝጸናሕኩም ነዘን ምጭዋት ህጻናት ከዘናግዓ ዝጸንሓ ብምኽንያት ሓድሽ ዓመት መምሃራን እዮም እየ ሒዘልኩም ቀሪበ ዘለኹ። ሽመን ክብል? ሓራይ መምህር ናርዶስ ተስፋልደት ይበሃል። ናይ መን ቤት ትምህርቲ ኢኽን? ናይ ወርዕዝ መዋእለ ህጻናት። እንታይ እንታይ ኢኽን ክትገብራ ጸኒሕክን ህጻናት? ኦኬ፣ ኣብዚ ናይ ሓድሽ ዓመት ኢልና መደብ ወጺና ጸኒሕና። እዚ መደብ እዚ ከዓኒ ኣብ ቅድመ ትምህርቲ ቆልዑት እንታይ ይመሃሩ ንወለዲ ንምፍላጥ እዩ። ማዕረ ክንደይ ድኻም ከም ዘለዎ ቅድመ ትምህርቲ መውዓሊ ህጻናት ጥራይ ዘይኮነ እናተጻወቱ ዝመሃሩሉ መደብ ምዃኑ ክነፍልጥ ኢልና ኣብዚ ውዒልና ማለት እዩ ሎማዓንቲ። ማዕረ ክንደይ ሕጉስ ኮኑ እቶም ህጻናት? ብጣዕሚ ንሶም እንታይ ዘይኮኑስ ዋላ ንሕና ኢና ሕጉሳት። ምስኦም ኢንጆይ ክትገብሩ ኢኹም? እወ፣ ብጣዕሚ ምስኦም ኢና እንዳተዘናጋዕና እንዳተጻወትና ምስኦም ብጣዕሚ ኢና ንሕጎስ። ንሶም ከዓ ኣዝዮም ሕጉሳት እዮም። ጽቡቕ። ቅድሚ ናይ ዮሃና መልእኽቲ ምምሕልላፍኪ፣ እንታይ ሰረት ይፈጥረሎም እዚ ክሳብ መወዳእታ ቅድመ ትምህርቲ ክሳብ ክንደይ ብልጫ ዘለዎ? ኦኬ፣ ኣብዚ እንታይ መሲልኪ ቅድመ ትምህርቲ ናይ ህይወቶም መሰረት እዩ። መጀመርታ ካብ ቤቶም ቀዳመይቲ ዝረኽብዋ ቅድመ ትምህርቲ እያ፣ መዋእለ ህጻናት ማለት እዩ። ሕጂ ካብ ቤቶም ቀዳመይቲ ዝረኽብዋ ናይ ህይወቶም ሙሉእ መሰረት ይብል ኣነ። ቅድመ ትምህርቲ ማለት ናይ ህይወቶም መሰረት ዘጽፍሉ ባይታ እዩ ይብል ማለት እዩ። ብምኽንያት ሓድሽ ዓመት ናይ ዮሃና መልእኽቲ። ኦኬ፣ ኣነ ለይ፣ መጀመርታ ንዓኺ ርሑስ በዓል ሓድሽ ዓመት ይብለኪ። ካብኡ ብምቕጻል ንብምልኦም ኣብ ወርዕዝ መዋእለ ህጻናት ዘምህሩ ስድራ ቤት፣ ንተምሃሮ፣ ንመምሃራን ወርዕዝ መዋእለ ህጻናት፣ ንመላእ ህዝቢ ኤርትራ ርሑስ ሓድሽ ዓመት ቅንያት ናጽነት ይብል፣ ቅንያት በዓል ልደትን ይብል፣ ሶሪ። ካብኡ ቀጺለ ኸዓ ንኽብርቲ ኣደይ ማለት እዩ፣ ርሑስ በዓል ሓድሽ ዓመት ይብላ። ክልተ ደቀይ ከኣ ርሑስ ሓድሽ ዓመት። ናርዶስ፣ ኣዝየ ዘመስግነኪ። የቐንየለይ ገንዘብ። ስለቲ ኣበርክቶኽን ኣዝዩ ኢና ደስ ዘብል ርሑስ ሓድሽ ዓመት። የቐንየለይ። ኣዝዩ ደስ ዘብል ምንቅስቓስ እንዳገበርኪ ምስዞም ቆልዑ ክትጻወቲ ርእየኪ። ኣቓልቦይ ተሳሒቡ እየ ዝከታተለኪ። ሽመይ ክብል መጀመርያ። ሕራይ መምህር ቃል ኪዳን ርእሶም ይበሃል። ካብ ቤት ትምህርቲ ወርዕዝ፣ ቤት ትምህርቲ ወርዕዝ። ከምቲ ዝርእዮ ዝጸናሕኩ ኸዓ ነቶም ቆልዑ ንምዝንጋዕ፣ ከምኡ እውን ነዚ ናይ ሓድሽ ዓመት ክንቅበል፣ ከምዚ ክትርእዮ ዝጸናሕኪ ምንቅስቓሳት ይኹን ምዝንጋዕ ክንገብር ጸኒሕና። ከመይ ምስ ህጻናት ምሕላፍኪ ከመይ ተስተማቕሪ? ኣነ ብጣዕሚ እየ ሕጉስቲ። ሓደ ካብኦም እቲ ንጽህና ኢኻ ትመሃር፣ ቅንዕና ኣሎ ኣብ ቆልዑ። ሕጂ ምስኦም ዝያዳ ግዜ ምሕላፍካ ኸዓ ኣዝዩ ንዓኻ ወላ ንዕድሜኻ ከማን መሊስካ ኢኻ ትንእስ፣ ኣይትኣርግን ኢኻ። ብጣዕሚ እዩ ጽቡቕ። እዋ። እዋ፣ እዋ። ሕራይ፣ መምህር ቃል ኪዳን፣ ዝያዳ ትግሃትን ኣበርክቶን ክህልወኪ ኣብ ስራሕኪ ዓወትን ኣሳልጦን ይምነየልኪ። በዚ ኣጋጣሚ ናይ ዮሃና መልእኽቲ ከተመሓላልፊ። ሕራይ፣ እሺ፣ ብመጀመርያ ንስድራ ቤተይ ርሑስ ሓድሽ ዓመትን በዓል ልደትን ይግበረልና ንብል። ብዝተረፈ ንኹላትኩም ኣብዚ ዘለኹም ብመላእ ህዝቢ ኤርትራ ኸዓ ርሑስ ሓድሽ ዓመት። ኣዝየ ደመስግን። ሕራይ፣ ቴንክ ዩ። ሕራይ። መጀመርያ ሙሉእ ሽምኪ፣ ኣብዚ ምዝንጋዕ ናይ ህጻናት ዝጸንሐ ኣበርክቶኺ ከላይ ክትገልጺ። ሽመይ ናርዶስ ሓድሽ ይበሃል። ኣብዚ ናይዚ ዝጸንሐ መደባት ከዓኒ፣ ከም ናይ ኣብቲ ምምሃርን ምስትምሃርን እንድዩ ናተይ ስርሐይ። እዋ። ኣብኡ ኸዓ ምስዚ ዝቐነየ ቅንያት ምስ ናይ ቱሪዝም፣ እዋ። ምስኡ ከዓኒ ነቶም ናይቲ ህጻናት ዝመሃርዎ ከተዘናግዑ ከም ዝመሃሩ፣ ሕጂ ምዝንጋዕ ጥራይ ከም ዘይኮነ ነቲ ወላዲ ንምሕባር፣ እዋ። ገሊኡ ወላዲ እውን ከምዚ ንመውዓሊ ጥራይ ዝመስሎ ኣሎ። መውዓሊ ከም ዘይኮነ እንዳተዘናግዑ ይመሃሩ ማለት እዩ። ክመሃሩ ከለዉ ከዓ ፒሮን ወይ ርሳስን ጥራዝን ሂብካ ጥራይ ዘይኮነሲ እንዳዘመሩ፣ ኢቭን እቲ መዛሙር እንድሕር ኣስተውዒልና ኮይንና ኩሉ ትምህርቲ እዩ፣ ትምህርታዊ ሓዘል እዩ። ብጣዕሚ ኣዝዩ ዝምስጥ። ሕጂ ንኸምኡ እዩ እቲ ዕላማ፣ እቲ ወላዲ ንኽፈልጦ። ደቁ ሰዲዱሲ እንታይ ኣቕሲሙ፣ እቲ መዋለ ህፃናት ዝበሃል ዘሎ ኸ እንታይ ኣቕሲሙ ይሰዶም ኣሎ፣ ንዓቶም ንምልላይ እዩ ነይሩ እቲ መደብ ማለት እዩ። ቅንያት ሓድሽ ዓመትን በዓል ልደትን ምኽንያት ብምግባር ከምዚ ዓይነት ኣዘናጋዒ መደብ ናይ ህፃናት ምግባርክን ኣብዚ ጎደና ግብረ መልሲ ናይ ወለዲ ከመይ ረኺብኩሞ? ብጣዕሚ ጽቡቕ። ማለትሲ ኣይተጸበይዎን። እወ። ሕጂ ምስቲ ናይ በዓል ምዃኑ፣ ናይ በዓል ጥራይ ኩሉ ግዜ፣ መብዛሕትኡ ግዜ እንድሕር በዓል ርኢናዮሲ፣ እወ። ፈንጠዝያ፣ ሓጎስ፣ ጓይላ፣ ጸወታ፣ ገለገለ ጥራይ እዩ። እዚ እወ። ግን ኩሉ ዝሓዘ እዩ። ትምህርታዊ ሓዘል እዩ። እወ። ኣዘናጋዒ እዩ። ነቶም ቆልዑት እውን ተዛውሮም ኢኻ እኮ። እወ። ሕጂ ኣብ መብዛሕትኡ ከስተውዕሎ ዝጸናሕኩሲ፣ እወ። ከዛውርዎም ከለዉ ቆልዑትሲ ገለ መጻወቲታት ሪኦም ክገዝኡ ገለገለ ጥራይ እዩ። ኣብዚ ግን ዋላ እቲኦም ምሳና ዘይኮኑ ተምሃሮስ ጠጠው ኢሎም ክዕዘቡ ከለዉስ ሓድሽ ነገር ኮይኖም ክትርኢ ከለኻ ብጣዕሚ ደስ ዘብል ማለት እዩ። ምሽ ኩሉ ግዜ ከዝቕጽል ኢኻ ትብል። ናይ ብሓቂ። ከም መምህር ግዜኺ ምስ ህፃናት ምሕላፍኪ ከመይ ይስምዓኪ? ኣነ ብጣዕሚ እየ ዕድለኛ። እዋ። ምኽንያቱ ከባቢ 12 ዓመት ምስ ህፃናት ኣለኒ። እዋ። ከመይ ኢንጆይ ትገብርዮ? ብጣዕሚ እየ በቃ ኢንጆይ ዝገብሮ። ማለትሲ ኣብኡ ኢኻ ዘለኻ። ስፔሻል ምስኦም ክትውዕል ከለኻሲ እዋ። ኣብ ጸጽባ ሓድሽ ኢኻ ንስኻ። ናቶም ቃላት እንዳደገምካ ምስኦም ኢኻ በቃ ህፃን ኮይንካ ኢኻ ትነብር። ምስ ወጻኻ ኣብ ካልእ ኩሉ፣ ፍሉጥ እዩ፣ ሶሻል ላይፍ ኣሎ። እዋ። ግን ካብኡ ውፅእ ኢልካ ናብኡ ክትኣቱ ከለኻ ግን ከምኦም ኢኻ። ካልኣይ እቲ ዘሕጉሰኒ ንዓይ ብጣዕሚ ደስ ዝብለኒ ኸዓ እንታይ ዓይነት ሰብ ይሃንጽ ኣለኹ ስለ ዝብል እየ። ምኽንያቱ መሰረት እዮም። እዋ። መጻኢ ህይወቶም ኣነ ብኣይ ዝሓለፉሲ 11th ግሬድ ገለ ዝበጽሑ ኣለዉ ማለት እዩ። እዋ። ሕጂ እሶም ክርኢ ከለኹ ብሉጻት ኮይኖም ክትርኢ ከለኻ፣ ሕጂ እቲ ካልኣይ ዘሐጉሰካ ነገር ከኣ ትምህርታዊ ጥራይ ኣይኮነን ኩሉ ግዜ። ስነ ምግባር እውን ንምህሮም ኢና። ትምህርቲ ሓደ ህፃን ብሉጽ ኮይኑልካ ስነ ምግባር ደይብሉ ተኾይኑ ትርጉም የብሉን። ስለዚ ኩሉ ኣተሓሒዝካ ስለ ትምህሮም ምስ ወጻኻ ኣብ ደገ፣ ናቶም ውጽኢት ክትሪኦ ከለኻ ገለ ብጣዕሚ ዘሐጉሰካ ማለት እዩ። ሕጂ ምስኦም ምህላወይሲ I'm so lucky እየ ድብል። ብጣዕሚ እየ ዕድለኛ። ብዘይ ቀልዓለም ኣዚና ኢና ነመስግነኪ። የቐንየለይ፣ የቐንየለይ። በዚ ኣጋጣሚ ናይ ዮሃና መልእኽቲ ክተመሓላልፊ። ኦኬ፣ መጀመርታ ንኹሉ ህዝቢ ኤርትራ ዮሃና ይብሎ፣ ርሑስ ሓድሽ ዓመት። ካብኡ ቀጺለ ንስድራይ፣ ንኹሎም ፈተውተይ፣ ንኹሎም ህፃናት ኤርትራ ኸዓ፣ ሓፈሻዊ ኩሎም ህፃናት፣ ብፍላይ ከዓ ህፃናት ኤርትራ ማለት እዩ። ኣዚና ኢና ነመስግነኪ። ኣብ ስራሕኪ ዓወትን ኣሳልጦን። ኣሜን። Thank you, thank you. የቐንየለይ። ቻው። ሊድያ፣ ሊድያ። ሊድያ። ረኣዩ ደሓን። ጽባሕ ህልዋ ዶ ኾነ? ክኣትዋ? ክዘሊ ደሊኻ? ዘልካስ። ክነግረካ ትዕል። ግሎባላይዜሽን ምሽ ይጸልዎም ኣሎ እዞም ህፃናት። ሕጂ ብመልክዕ ምዝንጋዕ ከምዚ ናቶም ካልቸር እዚ ዋላ ራፕ ገይሮም ምሽ ክስዕስዑ ጸኒሖም ትምህርቲ መልእኽቲ ዘለዎም። ስርሐይ ገዲፈ እንደ ጠጠው ኢለ። ሕዘለይ። ኖ፣ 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 ንዓ በዚ ይብለና ኣለዋ። ሓንሳብ፣ ሓንሳብ። ኣብዚኣ ጽንሓኒ ክምለሰኩም። ኣለኹ፣ ሕራይ። ሕራይ፣ ደልየኩም ኣለኹ። ሕራይ። መንሱር፣ በዚ ንኺድ። ይኸዳ ኣለዋ። እዚኣ ሓንሳብ፣ ሓንሳብ። ትማሊ ንዓኹም ዘኪረ፣ ኣብ ዕድመይ ምሳኹም ሓቢረ፣ ዘለኹም ደቂ ገዛውተይ፣ ንኣሽቱን ዓበይትን ኣሕዋተይ። እዛ ማይክ ስለምሳኺ ደላ፣ ዲያሞ ጥራይ በልዮ። ክቡራት ተዓዘብቲ፣ ከምዚ ትከታተልዎ ዘለኹም ሃዋህው ቅንያት በዓል ሓድሽ ዓመትን በዓል ልደትን ብኣዝዩ ደስ ዘብል መንፈስ ዓበይቲ ህፃናት ብድሙቕ ሃዋህው እዮም ዘካይድዎ ዘለዉ። ሕጂ እምበኣር ካብዞም ህፃናት ክዘላን ክፃወታን ዝፀንሓ መምሃራን እዮም ምሳይ ዘለዋ። መምህር ብስራት እያ። ንምሉእ ትሕዝትኡ ድማ ነዚ ሕጂ ክገብሮ ዝፀንሓ ሓፂር መግለፂ ክትገብረኒ ናባኹም ከብላ እየ። ሙሉእ ሽም ብስራት መን ክብል? ብስራት ጸጋይ ይበሃል። ኣብ ቤት ትምህርቲ ፊኒክ ዳይሬክተር ኮይነ ይሰርሕ ኣለኹ ማለት እዩ። እዚ ሒዝናዮ ቀሪብና ዘለና መደብ ድማ ብምኽንያት እዚ ሓድሽ ዓመት ኮይኑ ነቶም ህፃናት እንዳዘናጋዕካ እንዳፃወትካ ትምህርቲ ንኽቐስሙ እዩ እቲ ቀንዲ ዕላማ። ብዓብዩ ከዓ ኣብ ቅድሚ ሰብ ወፂኦም ኮንፊደንትሊ ናቶም ሓሳባት ንኽገልፁ ብዘይ ስክፍታ ንመፃኢ ድማ ምሽ ዓበይቲ ሰባት ኮይኖም ንኽዓብዩ እዩ እቲ ዕላማና ማለት እዩ። ተራ ቅድመ ትምህርቲ ኣብ ዕብየት ህፃናት ከመይ ትገልፅዎ? ብጣዕሚ ኣገዳሲ እዩ። ምክንያቱ ሓደ ህፃን ኣብዚ 4ን 5ን ዕድመ እዩ እቲ ቀንዲ መሰረት ናይ ህይወቱ ዝስርተሉ ዕድመ። ኦልሞስት 98% ሲ ኣብዚ እዩ ዝስረት። ኣብዚ እቲ ሕዞ ዘለዎ ስነ ምግባር ይኹን ስነ ኣእምራዊ ዕቤት ይኹን ባህላዊ ማሕበራዊ ኩሉ ነገር ድሕር ኣብዚ ሰሪትናዮ ፅባሕ ንጎ ሓደ ብሉፅ ዜጋ ኮይኑ ንሃገር ንህዝቡ ንዓለም ወኪሉ ክጓዓዝ ዝኽእል ፍሉይ ዜጋ ክነዕቢ ስለ ንኽእል ሲ በዚ ኢና ነዚ መደብ እዚ ጌርናዮ ዘለና። መልእኽቲ ዘለዋ ብናይ ኢድክን ምልክታት እናገበርክን ኣዝያ መሳጢት ናይ ራፕ ዓይነት ሙዚቃ ዘለዋ ፀኒሓ። እወ። እንታይ እያ ትብል ክትብላ ስለ ዝደለኽን ይኹን? እወ፣ እንታይ ድዩ? ንሓደ ተምሃራይ ወይ ሓደ ቆልዓ ኮፍ ኣቢልካ እዚኣ ዘ እያ፣ እዚኣ ዙ እያ ኢልካ ክትምህሮ ከሰልችዎ ወይ ድማ ከምዚ ተገዲሱ ክሕዞ ኣይክእልን እዩ። እዋ። ቆልዓ መብዛሕትኡ ግዜ ኣብ ደርፊ፣ ኣብ ሳዕስዒት ዘድሃበ እዩ። ብኡ መልክዕ እንድሕር ኣቕሪብካሉ ግን ብሉፅ ዝኾነ ኣተሓሕዛ ክኾነልና ኢልና ዝተጠቀምናሉ እዩ። ንኣብነት ሕጂ ዘ፣ ዙ፣ ዚ እንዳበልና ብነገራት ሕጂ ዚ ኢልናስ ዚንጎ ንብል። እዋ። እቲ ዚንጎ ላዕሊ ኣሎ ኢልና ከነርእዮም ፀኒሕና። ሕጂ እዋ። ኣይርስዕዎን እዮም እዚ። እዋ። ሕጂ በቃ ብፀወታ ዝተሰነየ ነገራት ስለ ዝኾነስ ንኽሕዝዎስ ይሕግዘና። ንእግረ መንገዲ ክምስል ትዘናጋዕ ኢኽን። ብጣዕሚ፣ ብጣዕሚ ምሽ ከምዚ ጂም ምኻድ ኣየድልየናን እዩ። እዋ። ብጣዕሚ ደስ ዝብል እዩ። ቆልዑት ደስ ዝብሉ እዮም። ምክንያቱ ወላ ሓንቲ ነገር የብሎምን። ካብ ኩሉ ነገር ኢኻ ነፃ ትኸውን። ኣብ ዕድሜናስ እንዳወሰኽና ኢና መዓልታዊ ንኸይድ ዘለና ሳላ ምስኦም ምህላውና። ብጣዕሚ ዕድለኛታት እዮም። ብምኽንያት ሓድሽ ዓመት ናይ ዮሃና መልእኽቲ ክተመሓላልፍ ዕድል ክህበኪ። ቴንክ ዩ። ንዓኹም ነዚ ዕድል ዝሃብኩም ንኸመስግነኩም ደሊ። ብዓቢኡ ከዓ ንመምሃራን ናይ ፊኒክ ብጣዕሚ ከመስግነን ደሊ። ምክንያቱ ከም ልዕሊ ዴታቶም፣ ልዕሊ ወለደን ኮይኖም እንዳኣለያ፣ እንዳዘናግዓ፣ እንዳፃወታ ደኺመ ከይበላ ኣብ ደረጃ ዘብፅሖኦም ንሰን ስለ ዝኾና ብጣዕሚ ከመስግነን ደሊ። ርሑስ ሓድሽ ዓመት እንዳበልኩ ንኩሎም ወለዲ ድማ ቴንክ ዩ ይብሎም። ርሑስ ሓድሽ ዓመት ይግበረልና። ንሕና እውን ብምኽንያት ሓድሽ ዓመት ኣዚና ኢና ነመስግነክን። ከምዚ ጌርክን ንህዝብን ህፃናትን ከተዘናግዓ ዳርጋ ምሳኽን ኢና ክንዘናጋዕ ፀኒሕና። ቴንክ ዩ። ኣዚና ኢና ነመስግን። ርሑስ ሓድሽ ዓመት። ቴንክ ዩ። የቐንየለይ። ቴንክ ዩ። ሌሊሞ ሽምኪ? ሩፍታ። እወይ ሩፍታ ጓለይ። ሩፍታ መን ትበሃሊ? ሩፍታ ቢንያም። ሩፍቲ ኣብዚ እንታይ ክትገብሪ ፀኒሕኪ? ምስ ማማ እዋ። ክዘናጋዕ ፀኒሐ። ኣሃ፣ ክትዝምሪ ፀኒሕኪ ዲኺ? እወ። መዝሙር ትኽእሊ ኢኺ? እወ። ሓንቲ እባ ስምዕኒ። ኣሰያስና፣ ኣሰያስና፣ ንሕና ህፃናት ንፉዓት ኢና። 20 ሕዳር ካብ ኮነ መዓልታት ምሳና ተሓጎሱ ክቡራት ወለድና። ኣሰያስና፣ ኣሰያስና፣ ንሕና ህፃናት ሕጉሳት ኢና። 20 ሕዳር ካብ ኮነ መዓልታት ምሳና ተሓጎሱ ክቡራት ወለድና። ኣቲ ክንደይ ትሽኩሪ ኢኺ። ምሳኺ ክኢልያ ዶ እዛ መዝሙር? እወ። ግጥሚ ኸ ትኽእሊ ዲኺ? እወ። በጃኺ ስምዕኒ። ኩላትና ህፃናት በላሕቲ ንፉዓት ተስፋ ናይ ሃገርና መላእ ዕምባባታት ውቁባት ድሙቓት ሰሓብቲ ሕብርታት ፈተውቲ ሰማይና ፈተውቲ ባሕርና ፈተውቲ ባንዴራና ፈተውቲ ሰማይና ሓስቲ ናጽነትና ወትሩ ነፍቅራ ንኤርትራ ሃገርና ብሰላም ንነብር ብሓጎስ ንዘልል ሳላ ናጽነትና ከቢርና ንነብር ኣላትና ሃገር ክብርቲ ኤርትራ ተፈታዊት ቦታ ተፈታዊት ስፍራ ኣለና ማዕድና ሃብታም መሬትና ንኹሉ ዝኣክል ሰፊሕ ትሕዝቶና ሰሪሑ ዘይደክም ጻዕራም ህዝብና ንሕና ድማ ንመጻኢ ተዳሊና ኣለና ዕምባባታት ኢና ፍዮርታት ከዋኽብቲ ከም ሰቲ ከዋኽብቲ ግርማ ለይቲ ከምዛ ጸሓይ ድሙቓት መብራት ስለዚ ክቡራት ወለድና ንፈትወኩም ቤተሰብና ሎሚ ኣፍቅሩና ሎሚ ተኸናኸኑና ምእንቲ ክበርህን ክደምቕን ጽባሕና። እው ተዓዊትለይ፣ በስመ ኣብ። ኣቲ ከመይ ዓይነት ሽኮሪና ኢኺ? ክንደይ ደኣ ትነፍዒ? Thank you። ምስ ዓበኺ እንታይ ክትኮኒ ትደሊ? መምህር። መምህር? ናይ ምንታይ መምህር ክትኮኒ ኢኺ? ናይ ስእሊ። ናይ ስእሊ? ቀባኢት ኢኺ ክትኮኒ ማለት እዩ። ኣሰይ እዛ ጓለይ። በሊ፣ ብምኽንያት ሓድሽ ዓመት እሞ ሕጂ ናይ ዮሃና መልእኽቲ ኣመሓላልፊ። እስኪ ዮሃና በልዮም ንስድራኺ። ዮሃና። እዋ፣ ካልእ ከ? ግጥምኺ ብጣዕሚ ጥዕምቲ፣ መዝሙርኪ ብጣዕሚ ጥዑም። እዚኣ ኸኣ ንዓኺ ናይ ሓድሽ ዓመት ብሽም ሃርሞኒ ኢንተርቴይንመንት። ሕራይ። Thank you እዛ ጓለይ። ሽመይ ከመይ? ሲና ሃይለ እበሃል። ሕራይ። ድሌት ዮሴፍ። ሃዋህው ሓድሽ ዓመት ከመይ ተስተማቕርዎ ኣለኹም? እወ፣ ብጣዕሚ ጽቡቕ። ካብዚ ዝሓለፈ ዓመት ዝበለጸ ዓመት ክኾነልና፣ ዓመተ ሰላም ራህዋ፣ ኤንድ ናይ ክብሪ ዓመት ከዓ ክኾነልና ንኩሉ ህዝቢ ኤርትራ ይምነ። የቐንየልና። ትመጽእ ዘላ ዓመት ናይ ብልጽግና ዓመት ክገብረልና ይምነ። ብፍላይ ከዓ ደቂ ወታይዳ 49፣ ንኩሎም ሓይልታት ምክልኻል ኤርትራ ርሑስ ሓድሽ ዓመት፣ ንኩሎም ስድራ ቤተይ ከዓ ይምነየሎም ማለት እዩ። ንሕና ከዓ ብሽም ሃርሞኒ ቲቪ ርሑስ ሓድሽ ዓመት እንዳተመነና፣ ጠጥዕሙ ንምነየልኩም። ዓወት እናሳልጠና። Thank you። ኣዝየ ደመስግን፣ የቐንየለይ። እሺ፣ የቐንየልና። ክቡራት ተዓዘብቲ፣ ሃዋህው ቅንያት ሓድሽ ዓመት ኣብ ጎደናታት ኣስመራ ብኣዝዩ ደስ ደብል ድሙቕ ሃዋህው እዩ ዝካየድ ዘሎ። ኣብ ነፍሲ ወከፍ ካፈታት ከምዚ ትርእይዎ ዘለኹም ብደስ ደብል ጌጻጌጽ ተሸላሊሙ ንቅንያት ሓድሽ ዓመት ንምድማቕ ድማ ኩሉ ህዝቢ ንምስትምቓር ኣብዚ ጎደና እዩ ተወዛሕዛሕ ዝብል ዘሎ። ሕጂ ኸኣ ፍልይ ብዝበለ ኣጋጣሚ መደብ ሃሎ ቆልዑ ኣዳለውቲ ኢና ረኺብናዮም ዘለና ምስ ትሕዝቶታቶም። ትሕዝቶኦም እንታይ ይመስል ከላልዩና ናባኹም ከብሎም እየ። ዱን ኣይትፈለዩና። ንኺድ ሕጂ ግለጸለይ። እዚኣ እንታይ እያ ትብል? ኦኬ፣ እዚኣ የቐንየለይ ሰዓት። ቆልዓሲ ካብ ሰዓት 6 ንግሆ ተሲኡ እንታይ ክገብር ከም ዘለዎ ስጋዕ ሰዓት 8 ናይ ምሸት፣ ማለትሲ ብግዜ ተቐይዱ፣ ብመደብ ተቐይዱ ከም ዝኸይድ እያ ትምህር። ኣብዚ ሰዓት ኣለዋ ማለት እዩ። ልክዕ ከምዚኣ ሰዓት ጌርካ ሕጂ ንኣብነት ሰዓት 6 ከተንብበሉ ኣለካ ባዕልኻ ማለት እዩ። ፋዱስ መደብ ንቆልዑ ልክዕ ሰዓት 6 ካብ ድቃሶም ተባራቢሮም፣ ቁርሶም ቆሪሶም፣ እቲ ለቢሶሞ ዝሓደሩ ክዳን ኣውፂኦም፣ ዲቪዛ ናይ ትምህርቶም ተኸዲኖም ይኸዱ። ታይም ቴብል ናይ ቆልዑ እያ ትሕጂ። እዋ፣ ሕጂ ስጋዕ ሰዓት 8 ናይ ምሸት ማለት እዩ። እዋ። እንታይ ክገብር ከም ዘለዎ ሓደ ቆልዓ ተርኢ መጽሓፍ እያ ማለት እዩ። ኣዝዩ ኣዘናግዒ ብዝኾነ። እዚኣሲ ካብ ማለትኒ የቐንየለይ ሰዓት እንድያ ትብል፣ ሓደ ቆልዓ ብሰዓት ተቐይዱ ናብ ግዜ ተመርኮሰ እዩ። ሕጂ ሰዓት ኣሎ ኣብዚ፣ ልክዕ ከምቲ ሰዓት ዘላቶ ጌርካ ነዚ ተብሎ፣ ኢዳው እንቀሳቐስቲ ቆልዓ፣ ካልኣይ ነገር እቲ ዛንታ ከዓ ተንብበሉ ማለት እዩ። ኣዝዩ ደስ ዘብል ነገር እዩ። ኣቕራቢ ትካል ዊንታ ቆልዑ ምስ ኣቶ ተኽለ ኢና ዘለና ዝኸበርኩም ተዓዘብቲ። ከመይ እሞ ይወስድዎ ኣለዉ ቆልዑ? ሕጂ ንኣብነት ሊሳን ቆልዑ እዚኣ ብጣዕሚ ቀቅድሚ እዚኣ ማለት ተገበረት ነይራ ሊሳን ቆልዑ ትብል። ሕጂ ንሳ ተወዲኣስ ነለ ሕጂ ከማን እዚ ከማን ዳርጋ ናብ ምውድእ እዩ። እዚ ብምሉኡ ማሽን እያ ትቆርጾ ብግቡእ። ኩሉ ኣብዚ ፍርያት ናይዚ ዓዲ ኩሉ እዚ ባምቡላታት እዚ ሻርክ ሕጂ ማለት ምስ ባሕርና ክላለዩ እንተኾይኖም እዚኣ ሕጂ ታኪን ኣላ ኣብዚ። ቆልዑ ከዓ ንብረቶም ብግቡእ ንክሕዙ ከማን እዚ ንኣብነት ብዓሳ ኮይኑ ግና ሻርኔራ ደሎ ርሳሶም ፒሮኦም ድሕዝሉ ማለት እዩ። እዚኣ ሕጂ ከም ጨንፈር ናይታ ኣብዚ ከዓ ኣለኪ ዋይት ቦርድ ከዓ እዚ መምህር ብጫ ዘለዎ ዋይት ቦርድ ባዕልና ዝገበርናዮ ፓዝላት ንኣብነት ዝተገበረ። ኣዝዩ ደስ ዘብል እዩ። ዝኸበርኩም ተዓዘብቲ ኪኖቲ ብቴሌቪዥን ንከታተሎ ከምዚ ገይሩ ሰሓቢ ብዝኾነ ኣገባብ ብመፅሓፍን ብባምቡላታትን መሃሪ ዝኾነ ንቆልዑ ከተዳልወልና ምኽኣልካ ኣዚና ኢና ነመስግን። የቐንየልና። ብሽም ሃርሞኒ ቲቪ ርሑስ ሓድሽ ዓመት። ኦኬ፣ ኣራይ፣ የቐንየልና። ናይ ዮሃና መልእኽቲ ክተመሓላልፈልና ከለኻ ዕድል። ኣራይ፣ ኣራይ። በዚ ኣጋጣሚ ሓድሽ ዓመት ንኩሉ ህዝቢ ኤርትራ ኣብ ውሽጥን ኣብ ወፃኢን ዝርከብ ናይ ሰላምን ርግኣትን ናይ ምዕባልን ክኾነልና እንዳተመነና ቻው፣ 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 ቻው። ርሑስ ኣውደ ዓመት ንብለኩም ማለት እዩ። መደብ ሃለው ቆልዑ ኢና ጸኒሕና፣ ንኡስ ክፋል መደብ ሃለው ቆልዑ ኢና ጸኒሕና። የቐንየለይ። ኣራይ፣ ኣዝየ ደመስግን። ዓመት ንዓመታ ይዕቆረና ፍቕሪ ምስ ጥዕና ንኹልና ሽሻይና ክኹመር ከም ትምኒትና። ርሑስ በዓል፣ ርሑስ በዓል፣ ርሑስ በዓል። ዓመት ጽጋብ፣ ዓመት ራኽዋ ይግበረልና። ወይ፣ ደሓን ዲና? ከመይ ትኸውን? ሰላም ድዩ? ከመይ? ደሓን ዶ? ኣስሕቱና ኣውደ ዓመት ምድሪ ከምኡ ጌርኩም። እዋ። እንዴት ጽቡቕ እዩ? ናተይስ እዘን ሰተታ እየን። ኣይኖት። ሰተታ ተሰሪሑ ዘሎ ብምሉእ ብሓቂ በል። ከባቢኻ ብዝርከቡ ነገራት እዋ። እዛ ባልዲ በዚ ማለት እያ ተሳኢላ። ዋው። እንታይ ተሳኢሉ እዚ? ኣዝማሪኖ። እንታይ ትዛረብ ኣለኻ? ኣብ ልዕሊ እታ ሰተታ? ኣብ ጨርቂ። ኣሃ፣ ኮላጅ ኣለዋ ብታሕቲ? እዎ፣ ኮላጅ ኣለዋ። ዝተፈላለዩ ሰባት። እስኪ ክሪኣ እዚኣ፣ እዚኣ ባኻ። ክቡራት ተዓዘብቲ፣ ሃዋህው ናይ ሓድሽ ዓመት ተዓዚብካ ዘይትጸግቦ ጽባቐ እዩ ዘለዎ ካብ ናብ ክትከይድ ከለኻ። ሕጂ ኸኣ ፍርያት ናይ ስነ ጥበብ ኣብ ሰተታ ዝተሓወሰ እየ ዝርኢ ዘለኹ። ምስ ኣስራሒ እየ ከላልየኩም። ከመይ ጌርካ ኢኻ ሰሪሕካዮ? መጀመርያ ሙሉእ ስመይ ኣርቲስት ፊልሞን በየነ ይበሃል። ዋ። ስራሓተይ ኸኣ ኣብ ከም ላኻ እዩ፣ ከም ፍሬም ተጠቂመሉ ኣለኹ ማለት እዩ። ዋ። መብዛሕትኡ እዚ ተጠቂመሉ ዘለኹ ጥረ ነገራት ከኣ ኣብ ከባቢና ብዝርከቡ ነገራት እዩ ማለት እዩ። ንኣብነት እዚኣ ሒዝናያ ዘለና ስእሊ ባርዚሊ እዋ። ኣርት ዴኮ ኮይና፣ እዋ። በዝማልቶ ዝተሰኣለት እያ ማለት እዩ። ኩሉ ኣዝማልቶ እዩ ዝብዚ ንሪኦ ብምሉእ ዘለና። ኣብዚ ንሪኦ ዘለና ሕብርታት ካብ ኣዝማልቶ እዩ ማለት እዩ። ወላ ሓንቲ ዝተሓወሰ የብሉን ማለት እንታይ እዩ። ምንጻፍ ተጠቒምካ ኣለኻ? ምንጻፍ ሰተታ እዩ። እዋ። እቲ ጫፍ ጫፍ ተጠቂመሉ ዘሎ ጥረ ነገራት ከኣ እዋ። ናይ ላኻ ማለት እዩ። ምስቲ ሰተታ ተወሃሂዶም ይኸዱ ኣለዉ። እዚ ንባህልን መንነትን ናይ ኤርትራ ከኣ ይገልጽ ማለት እዩ። ዋው። ህዝቢ ከመይ እዩ ይጠልቦ ኣሎ? ከመይ ከ የስተማቕሮ ኣሎ? ግብረ መልሲ ካብ ተዓዘብቲ ከመይ ትረክብ ኣለኻ? ብጣዕሚ ህዝቢ ፍሉይነት ብምህላዉ ናይዚ ስራሓት እዋ። ይፈትዎ እዩ፣ ይደልዮ እዩ። ርእይቶታትካ ጽቡቕ ይመጽእ ኣሎ ማለት እዩ። ኣላ ሓንቲ ካብተን በዝማልቶ ዝሰኣልናያ ስእሊ እያ። እዋ፣ እዚኣ ፍሉይ ዘብላ ካብቲኣ ቀዲምና ዝረኣናያ እዋ። ብጅማት ዝተሰርሐ እያ። ጅማትካ እዚ ጫማ ንሰፍየሉ ንጥቀመሉ ማለት እዩ። ኣሃ። ብምሉኣ ብጅማት ብቐይሕን ጸሊምን ንሪኦ ዘለና ማለት እዩ። እዋ። ናይ ወላዲተይ ስእሊ ብንእሽታ እንከላ ዝነበረ ስእሊ እዩ። ብህይወት ከኣ ኣላ ማለት እዩ። ኣሰይ። በጀካ የዒንታ እዋ። ብምሉእ ብጅማት ዝተሰርሐ እዩ። ማለት እዩ። ኣብ ዒንታ እንታይ ፍሉይ ነገር ጌርካ ኣለኻ? ኣብ ዒንታ ዝተጠቀምኩሉ፣ ጥልቀት ስለ ዘለዎ የዒንትና፣ ክትንክፎ ኣይከኣልኩን። እሱ እዩ ከዓ እቲ ጥልቀት ናይቲ ጽባቐ ናይ ገጽ ኣምጺዎ ዘሎ ብል ኣዝማልቶ እየ ተጠቂመ ዘለኹ ማለት እዩ። ጻዕዳን ጸሊምን። ኣዝዩ ደስ ዘብል እዩ። ኣብ ሃገርና ዝፈርዩ ዘለዉ ቅብኣት ብዝተፈላለየ መልክዕ እዮም ዘምፁልና ዘለዉ። ተስፋ ገብር፣ ብዝሰፍሐ፣ ብኻልእ ዕብይ ዝበለ ስራሕን ነዚ ሒዝካ ምስ ተዓዘብቲ ጥዑይ ጌርና ክነላልየካ። የቐንየለይ። ፊልሞን። እዋ። ተስፋ ገብር ፊላ ሓወይ፣ ብዝዓበየ ስራሓትካን ነዚ ብፍሉይ ቅዲ ኣምፂኻዮ ዘለኻ ብዝሰፍሐ ምስ ተዓዘብቲ ነላልየሉ ኣጋጣሚ። ኣዝዩ ደስ ዘብል እዩ። ብምኽንያት እዚ ሓድሽ ዓመት ኣብ ስራሕካ ዓወትን ኣሳልጦን ይምነየልካ። ብምኽንያት ሓድሽ ዓመት ናይ ዮሃና መልእኽቲ ከተመሓላልፍ ዕድል ክህበካ። ብምኽንያት ሓድሽ ዓመት ናይ ዮሃና መልእኽቲ ዘመሓላልፈሎም፣ ኣብዚ ስራሕ እዚ፣ ኣብ ዓወት ከብፅሓኒ ዝኸኣለ ልዑል ፈጣሪ እንዳመስገንኩ፣ ንወላዲተይ ርሻና ኣሰፋው፣ ንሓፍተይ ኣብ ደገ ዘላ ሰሚራ፣ ኣርቲስት እውን ኣለና ኣብ ገዛና ምንኣስ ሓወይ ናትናኤል፣ ንመሳርሕተይ ኣብ ሚኒስትሪ ትምህርቲ፣ ኣብ ኩሉ ሚኒስትሪታት ዘለዎ ሓይልታት ምክልኻል ርሑስ ሓድሽ ዓመት ይብል። የቐንየለይ። ንሕና ከዓ ብሽም ሃርሞኒ ቲቪ ርሑስ ሓድሽ ዓመት እናተበልና፣ ብዝለዓለ መልክዑ ከተዕብዮ ስራሕካ፣ ዓወትን ኣሳልጦን ከዓ ንምነየልካ ምስኡ። እንዳመስገንኩ የቐንየለይ። የቐንየለይ። ዝኸበርኩም ተኸታተልቲ ሃርሞኒ ቲቪ፣ ከምዚ ክትከታተልዎ ዝጸናሕኩም ናይ ቅንያት ሓድሽ ዓመት ኣብ ኣስመራ ብኣዝዩ ውዕውዕ ዝኾነ ሃዋህው እዩ ዝካየድ ዘሎ። ንስኻትኩም ምሳና ተቋዲስኩምን ኣስተማቒርኩምዎን ክትኮኑ፣ ተስፋ ንገብር። ደጊመ ብሽም ተኸታተልቲ ሃርሞኒ ቲቪ ስለቲ ምክታልኩም ኣዝየ ዘመስግነኩም። ንዓመታ፣ እዚ እዋን ብሰላም ብጥዕና የጽንሓና። ትከታተልዎ ዘለኹም፣ 2025 ናብ 2026 ንኽሰጋገር ውሕዳት ደቓይቐን ተሪፈን ዘለዋ። ነዛ ቻነል ሼር፣ ላይክ፣ ሳብስክራይብ እናበልኩም ከተተባብዑና እንዳተማሕጸንኩ፣ ደጊመ ርሑስ ቅንያት በዓል ሓድሽ ዓመት ንዓመታ እዚ እዋን ይግበረልና እንዳበልኩ መደበይ ኣብዚ ይውድእ ኣለኹ። ብዘቕረብናልኩም መደብ ዓጊብኩምን ተዛኒኹምን ክትኮኑ ተስፋና እዩ። ኣብ ካልእ ግዜ ብኻልእ ትሕዝቶ ክሳብ ንራኸብ ጠጥዕሙ ንኹልና። ርሑስ ሓድሽ ዓመት።